ሻሎም ሻሎም ክቡራት ተኸታተልቲ፣ እንኳዕ ደሓን ናብ ቤኒ ሜድያ መጻኹም። ሎማዓንቲ ሒዘልኩም መጺአ ዘለኹ መደብ ክቡር ፕረዚደንት ኢሳያስ ኣፈወርቂ ኣብ ራሻን ኣፍሪቃን ሳሚት ዝሃቦ ቃለ መሕትት እንታይ ኢሉ ዝብል ኣርእስቲ ክኸውን፣ ኩሉ እቲ መደብ ሒዘልኩም መጺአ ኣለኹ። ናብኡ ከብለኩም እየ፣ ሓቢርና ንከታተል። Now I give the floor to ሕጂ እዚ መድረኽ ንክቡር ፕረዚደንት ሃገረ ኤርትራ ኣቶ ኢሳያስ ኣፈወርቂ ክህቦ እየ ኢሉ ቭላድሚር ፑቲን ሂብዎ ማለት እዩ። Excellency President Vladimir Putin, ክቡር ፕረዚደንት ኣቶ ኣፈወርቂ፣ እዚ መደብ ሕጂ ንዓኻ ሂበካ ኣለኹ፣ ዛረብ ማለት እዩ። I have an unwritten document to mention the ክቡር ፕረዚደንት ቭላድሚር ፑቲን፣ ኣነ ክብሎ ዝደሊ፣ ነዚ ዕድል ዝሃብካኒ ኣዝየ ከመስግነካ ይፈቱ። ዘይተጻሕፈ ሰነድ ንኽጠቅስ ዕድል ምሃብካ ማለት እዩ። ኣብ ዝሓለፈ እኮ ብዙሓት ኣፈኛታት ዝሃቦ መግለጺ ኣሎ። ዳርጋ መብዛሕትኡ መሰረታዊ ዝበሃል ጉዳይ እውን ኣብዚ ሰዓት እዚ ጠቒሶም እዮም። ኣብ መንጎ ፌደሬሽን ሩስያን ኣህጉር ኣፍሪቃን ክኸውን ዘለዎ፣ ኣነ ብቐንዱ ኣስፊሐ ክዛረበሉ ዝደሊ ግን ኣብ ከባቢና ክፍጸም ዘለዎ ቀንዲ ስራሓት፣ ሓቀኛ ስራሓት ምርድዳእ ናይ ምዕባለ ወሳኒ ዝብሎ፣ ኣብዛ ካልኣይቲ ዋዕላ ድማ ካልኣይ ምዕራፍ ናይ ራሻን ኣፍሪቃን ሳሚት፣ ንሱ ድማ ብናተይ ኣረኣእያ ኣጉሊሑ ክረአ ዘለዎ ነገራት፣ ገለ ካብቲ መሰረታዊ ነገር ንስትራተጂካዊ ዝገልጽ፣ ምስ ስትራተጂካዊ ሽርክነት በተኣፋፊ ብዕቱብ ኣርእስትን ጸገማት ኣብዚ እዋን እዚ ንዘሎ ዓይነት ጉዳያትን ከምኡ እውን ዘተሓሳስበኩም ጉዳያት ሓደ ዝኾነ ሜካኒዝም ክኸውን ከም ዘለዎ፣ ደረጃ ናይ ትእዛዝ ስትራተጂያዊ መስርሕ ድማ ክኸውንን ክስነድን ከም ዘለዎ፣ ስትራተጂያዊ ምድላዋት ኣብዝን ኣብ መንጎ ፌደሬሽን ሩስያን ኣህጉርን ዘሎ ስትራተጂካዊ ሽርክነት ዝምልከት ክኸውን ከም ዘለዎ፣ ኣብዚ እዚ ስትራተጂ እዚ ኸኣ ናይ ግድን ሓፈሻዊ ቅርጺ ዘለዎ ክንሃንጾ ዘለና ሽርክነት ጥራይ ክኸውን ዘይኮነስ፣ ከምኡ ኸኣ ዝያዳ ካልእ ዝተሰጋገረሉ መንገዲ ክንሰርሕ ኣለና። ኣብ ውሽጢ እዚ ስትራተጂያዊ ናይ ኮርፖሬሽን መዳያት፣ ከምኡውን ዶኩመንት ዝተታሕዘ ጭቡጥ ዝኾነ ፕሮጀክትታት ኣብ ኩሉ ሰክተራት ወይ ነፍሲ ወከፍ ዓውዲ ናይ ኢንዳስትሪ ይኹን ሰፊሕ ናይ ስትራተጂያዊ ምውጣን ብልክዕ ክጸሓፍ ከም ዘለዎ ብርክት ዝበሉ ጉዳያት ንውህደት ጸጋታት ክኸውን ከም ዘለዎ። ብናተይ ርእይቶ ሩስያ፣ ኣፍሪቃ፣ ቻይና፣ ካልኦት ሃገራት መሻርኽቲ እውን ኣብ ኣፍሪቃ ወጻኢ ከምኡውን ላቲን ኣሜሪካ፣ ኤስያ ነዚ ፕሮጀክት ከማዕብላ ከምኡ እውን ማንዋል ወይ ዝርዝርነት ናይ ዝውጠን ንሱ ድማ ንምንባር ኣበሃህላይ እዚ ኣህጉር ዘለዎ ከምቲ ቀደም ዝተነገረ ብደረጃ ዓለም ልዕሊ 50 ፐርሰንት ተፈጥሮኣዊ ውህበት ኣለዎ። እዚ 60 ፐርሰንት ክንገብሮ ንኽእል ብደረጃ ማእከልነት ኢንዱስትሪያዊ ፕሮጀክትታት ክውን ንክኸውን፣ ድሕሪኡ ብዛዕባ እዚ ፕሮጀክት ንምትግባር ዝወሃብ ናይ ግዜ ኸኣ ውጥን ዘድሊ ጸጋ። እዚ ክብል ከለኹ ፌደሬሽን ሩስያ ኩሉ ናይ ኢንዱስትሪ መሰረት ናይ ቴክኖሎጂያዊ ወሽመጥን ኣለዋ። ኩሉ ነዚ ስትራተጂ ዘድሊ ደገፍ ከኣ ክኸውን ሽርክነት ኣብ መንጎ ሩስያን ኣፍሪቃን ክኸውን ኣለዎ። ግን ካልኦት ኣህጉር ኣበርክቶኦም ክገብሩ ዕድል ዝህብ እዩ። ኣብ መወዳእታ ምዕዋት ዕላማኻ ምዃኑ እዩ። ከምኡውን እቲ ረቂቕ ሰነድ ክዳሎ ግድነት እዩ። ኣነ ሕጂ ክብሎ ዝደለኹ ምናልባት ኣብ ዝመጽእ ዋዕላ እቲ ዝቕጽል ዓመት ዝፍጸም ብንጹር ዝተሰርጸ ስትራቴጂያዊ ስራሕ ክህልወና፣ እቲ ስትራቴጂያዊ ከኣ ብርክት ዝበሉ ናይ ኢንዱስትሪ ትካላት ከጠቓልል ኣለዎ። ብዓቕሚ ዝርዝር ውጥን ከም ተወሳኺ ብምብርባር ከኣ ጸጋታት፣ ንዋታዊ ጸጋታት ጥራይ፣ ፋይናንሳዊ ጸጋ፣ ከምኡ ቴክኖሎጂያውን ኢንዱስትሪያውን ጸጋታት እውን እዮም። ነቶም ዝርዝር፣ እዚ ዝርዝር ውጥናት ኣገባባትን ብኸመይ ክግበርን ከም ዘለዎ ከኣ that will be defined by ነፍሲ ወከፍ ፕሮጀክት ባዕሉ ዝወስድ ኣገባባት፣ ከምኡውን ክትግበር ኣብ መወዳእታ ዝተዋደደ ኣገባብ Once we have this, ምትግባር እቶም ፍሉያት መደባት። the contributions from each and every partner እዚ ድማ ብዙሕ ምጽራይ ይሓትት። on the part ኣብ ልዕሊ ኢንዳስትሪታት፣ plus other global ድሕሪኡ ድማ ክንፈጥሮም ዘለና ኣገባባት፣ እቶም ጸጋታት ዘለዎም ኩሎም ብተወሳኺ ልዕሊ ዝኾነ ይኹን generation after 25 ዝኾነ ካልእ ውድብ ፈደሬሽን ሩስያ መወሰኽ ኩሉ እቲ ደገፍ ንምሃብ and their ከምኡውን ኣበርክቶ ንኽገብሩ ንኹሉ እቲ ስትራተጂያዊ ብዝርዝር ንምግላጽ rather than ኩሉ ዝርዝር ውጥናት ኣብ ዕላማታት ምስራሕ for the implementation. ብንጹር ክግለጽ እዩ። I think this second summit will have ቴክኖሎጂያዊ ከምኡውን ብቁጽሪ ዝግለጽ ቁጽርታት። each and every one of us will be ready or ብተወሳኺ እውን እዚ ፕሮጀክት ንምግባር ዝወሃብ ግዜ ውጠን ክስነድ ከም ዘለዎ of this strategic summit. ብደረጃ ኣህጉር ኣብ ነፍሲ ወከፍ ኣብ ዝመጽእ ኣበርክቶ Putin for ብወገን ፈደሬሽን ሩስያ ብተወሳኺ ካልኦት ዓለማውያን መሻርክቲ for ኣብ ኣፍሪቃ ዘሎ ክውንነት ንምቕያር ኣብ ኣግብሮ ጻዕሪ ክኸውን። ምኽንያቱ እዚ ዝመጽእ ዘሎ ወለዶ ንሕና ማለት እዩ ድሕሪ 25 ዓመት ኣብ ውሽጢ እቲ ኣህጉር 2.4 ወይ 2.5 ብዝሒ ህዝቢ ክህልዋ እዩ። ከምኡውን ሽግራቶም ክእለ ክግደድ እዩ። ካልኣይ ውድብ ድማ results. So the establishment of such mechanism and strategic partnership is a very important ኩላትና ነዚ መደብ ክንዳለወሉ ኣለና። ናይዚ ስትራተጂያዊ ዋዕላ ድማ ሕጂ እውን ከነመስግነኩም ንፈቱ። ፕሬዚደንት ፑቲን with the capacity እዚ ምቹእ ሃዋህው regions in Latin America ብምፍጣርካ that the best way ነዚ ሓሳባትና ንኽንረዳእ ዕድል ምሃብካ እውን ከነመስግነካ ንፈቱ። with our BRICS partners. ተግባራዊ ንክኸውን ምጽዓርካ እውን ንረብሓ ሰብኣውነት እምበር ንሩስያን ኣፍሪቃን ጥራይ ክኸውን ዘሎ መደባት ምክያድ ኣይኮነን። እዚ Republic together will ደጊመ የቐነለይ ክብለካ ይፈቱ። ideas together with our BRICS partners. Certainly, we also need to think about ይሰማዕ እየ ምሳኻ። effort. እንድሕር ኣብ ሓጺርን ማእከላይን መደባት ጥራይ ኣተኪርና If we want to get specific results, we need to think about it right now. I agree with ከቢድ ዝኾነ ውፅኢት ክንረክብ ኣይከኣልን እዩ። ስለዚ ብምስራት ከምዚ ዓይነት ኣዝዩ ኣገዳሲ ተግባር እዩ። ንሱ ድማ ኣበይ ክንከይድ ከም ዘለና ዘርኢ መብራህቲ እዩ። Here present are colleagues, for instance, ብርግጽ of the South ተሪር ዕማም እዩ። Republic. Together we will try to advance your ideas together with our BRICS ምስ ካልኦት ሃገራት ዘለዉ መደብ ክንሪኦ ክንወዳድሮ ከለና እቲ ዝበለጸ መድረኽ ኣለና። to consider ምስ ናይ ብሪክስ መሻርክትና ብምምኻር get specific results. ብሪክስ ዝበሃላ በዓል ቻይና፣ ብራዚል ማለት እየን። I agree with you. Thank you. እዘን መሳርሕትና ኣብነት ፕሬዚደንት ሪፓብሊክ ደቡብ ኣፍሪቃ የቕርብ። ክቡራት ተኸታተልቲ፣ እዚኣ እታ ፕሬዚደንት ኢሳያስ ኣፈወርቂ ዝሃባ እያ ነይራ። ብዝተኻእለኒ ኣቀናቢረ ከምጻልኩም ክፍትነ፣ ኣዝዩ ሰፊሕ ስለ ዝነበረ ብዓቕመይ ኣቐዲመ ኤዲት ክገብሮ እየ ፈቲነ። I hope እንታይ ተባሂሉ ምዃኑ ተረዲእኩም ክኸውን። ዝኾነ ካልእ ሕቶን ርእይቶን እንተ ደኣ ኣለኩም ኣብ ኮመንት ሴክሽን ክትጽሕፉ ትኽእሉ ኢኹም። ብጣዕሚ ሰፊሕ ዝኾነ እዩ። ኩሎም እቶም ናይ ኣፍሪቃ ፕሬዚደንት ካልኦት እውን ዝበልዎ ብዙሕ መደረ ኣሎ። በብሓደ ክቐርበልኩም እየ። ኣብ ቀጻሊ ብኻልእ ክሳብ ንራኸብ ሰሰናዩ።